ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ ናይ ሎሚ ትሕዝቶ ከብለኩም እየ። ቅድሚ ግና ኣዝየ ዘመስግን እቶም ሳብስክራይብ ዝገበርኩም፣ እቶም ዘይገበርኩም ከዓ ክትገብሩ ከይምሕፀን ማለት እዩ። ምክንያቱ ናይ ኣዝዩ ሞቲቬት ስለ ዝገብረኒ ሳብስክራይብ ተገበርና ፅቡቅ፣ ንዘይፈለጡ ኣሕዋትና ከዓ ንምፍላጥ ሸር ተበልናሎም እውን ፅቡቅ ኮይኑ ይስማዓኒ። ምክንያቱ ነፍሲ ወከፍ ሰብ ገዛ ርእሱ እንተ ደኣ ክኢሉ ኩላትና ብሉፃት ክንኮን ንኽእል ኢና ማለት እዩ። እዚ ከዓ ሓቢርና ንምምሃር፣ ሓቢርና ንምዕባይ እዩ። ኣነ ከዓ ይምሃር ስለ ዘለኹ እየ ነዚ ክሰርሕ ክኢለ። ስለዚ ናብ ናይ መዓልቲ ትምህርትና ክንቀፅል ኢና። ደጊመ ሰላም ምክትታል። ኣብ ናይ ዝሓለፈ ምናልባት ትምህርቲ ብዛዕባ እዞም ፕሮኖመን ማለት እዩ፣ ፐርሰናል ፕሮኖመን፣ ሪላቲቭ ፕሮኖመን und so weiter ማለት ብዙሓት ኣለዉ፣ ካብ ሸሞንተ ትሽዓተ ዝኾኑ ንሳቶም ርኢና ነርና። ሕጂ ከዓ ንዕኦም እውን ማለት ልምምድ እናገበርና ክንቅፅል ኢና። እቲ መግለፂ ንሱ ግን ቀፃሊ ማለት እዩ፣ ቀዳማይ ክፋል ጌርና ኣለና። ካልኣይ ሳልሳይ እናበልና ክንቅፅል ኢና ማለት እዩ። ዝተረፈ ሰላም ምክትታል። Liebst du Lisa ማለት እዩ። Liebst du Lisa? Nein, ich liebe dich nicht. ንሊዛ ትፈትዋ ዲኻ ማለት ተፍቅራ ዲኻ? Ja oder ja ክትብል ትኽእል ኢኻ። Nein ኣብዛ ስለ ዘላ ግን nein, ich liebe። ሕጂ እታ ሊዛ ናይ ጓል ስለ ዝኾነት ich liebe sie ኢና ንብል። Ich liebe sie። ምክንያቱ ጓል ስለ ዝኾነት ንሳ ማለት እዩ። ወዲ ተትኸውን ነይሩ ግን ich liebe ihn ምበልና ነርና፣ ኣኩዛቲቭ ማለት እዩ። Ich liebe ihn nicht ምበልና። ስለዚ ኣየፍቅራን እየ፣ ኣይፈትዋን እየ ንምባል ከዓ ich liebe sie nicht ከዓ ንብል። Die Polizei zeigt dich den Weg ትብል ዘለኻ፣ die ፖሊስ ማለት Polizei zeigt ምርኣይ ማለት እዩ። Ihr den Weg ከዓ እቶም ፖሊስ መንገዲ ከም ዘርኣዩ ማለት እዩ። Den Weg፣ den Weg ከዓ፣ Weg ማለት ከዓ መንገዲ ማለት እዩ። Ihr ከዓ ትኸውን እታ መልሲ። Also meine Frau stimmt dich zu። እዚኣ zustimmen፣ zustimmen ኩሉ ግዜ እንታይ እዩ? ዳቲቭ እዩ። Zustimmen ዳቲቭ ስለ ዝኾነ ሕደ ኣብዚኣ እንተ ኣስተውዒልና እዚ mich ኩሉ ግዜ ኣኩዛቲቭ እዩ፣ እዚ ich ኩሉ ግዜ ኖሚናቲቭ እዩ፣ እዚኣ ከዓ ኩሉ ግዜ ዳቲቭ እዩ ማለት እዩ። እዚኣ ከዓ እዚኣ stimmt and zustimmen ከዓ ክልቲአን ተዛሪብናየን። Zustimmen ማለት ኩሉ ግዜ zu ማለት ዳቲቭ እዩ። ስለ ዝኾነ ሕጂ እንታይ ትብል? Meine Frau stimmt mir zu። ተሳሚዓት ማለት ምሻሎ ተሳሚዓት ናይ meine Frau stimmt zu ማለት ከምዚ stimmt mir zu ማለት ተሳሚዓ ኣላ፣ ተረዳዲና ኣላ ንምባል ንጥቀመሉ ማለት እዩ። Also the next ድማ können Sie uns unsere Fragen beantworten ማለት መልስናስ ክትምልሶ ትኽእል ይከኣል እዩ፣ ንሕቶታትናስ ክትምልሶ ትኽእል ዲኻ? Ja, ich kann sie Ihnen beantworten. Ich kann sie Ihnen። ሕጂ Ihnen ናይ ኣኽብሮት ማለት እዩ። Sie ክንብል ኣይንኽእልን ኢና፣ uns እውን ክንብል ኣይንኽእልን ኢና። ምክንያቱ ich kann sie Ihnen የኽብሮም ስለ ዘሎ ich kann sie Ihnen beantworten። Das heißt Oliver kann ማለት እዩ። እቲ ኦሊቨር እዩ ዝበሃል ምዃናስ ናይ ወዲ እዩ ዘሎ። ስለዚ sie ክንብል ወላ እዚ ናይ ጓል ተዳ ኮይኑ sie ክንብል ንኽእል፣ sie heißt Oliver ክንብል ንኽእል ኢና። ግን ጓል ስለ ዘሎ ክስቶ እዩ ሽማ ክንብል ተኾና ንሱ ክስቶ እዩ ሽሙ ክንብል ንኽእል ማለት እዩ። Er ኢና ንብል። Er heißt Oliver Kahn። ምክንያቱ ich ክንብል ንኽእል ኢና። እቲ ስለ ኣብዚኣ ምናልባት ነቶም ጀመርቲ፣ ንጀመርቲ ትምህርትና ክሳብ ዝኾነ ክሳብ ሕጂ፣ እዚኣ ich ተዳ ኮይና ኣብዚኣ e ክትህሉ ኣለዋ። Ich heiße ማለት እዩ። እዚኣ wir ተዳ ኮይና ከዓ እዚ heißen ክኸውን ኣለዎ፣ እቲ ስለ ዘሎ። እዚኣ heißt ክትከውን ትኽእል እያ፣ ግን ምናልባት er heißt Oliver ብዙሓት ስለ ዝኾነ ሕጂ ንሓደ ስለ ዝኾነ er heißt Oliver Kahn። Er heißt Oliver Kahn። Das esse gerne Pizza። እዚኣ ልክዕ ማለት እዩ። Ich esse ኢና ንብል፣ ምክንያቱ እንታይ ስለ ዘላ ኣብዚ e ስለ ዘላ ማለት እዩ። ምስ e ኩሉ ግዜ ich እዩ ዝኸይድ ማለት እዩ። Ich esse gerne Pizza። ኣብዚኣ እንተ ኣስተውዒልና ከዓ das Bier schmeckt sehr gut። እቲ ቢራ ብጣዕሚ ጥዑም ነይሩ። Sehr gut። Schmeckt ማለት ከም እንተመቂርካ sehr፣ das Bier schmeckt sehr gut። Das Bier sehr gut። Schmeckt sehr gut። ብጣዕሚ ፅቡቅ ነይሩ። Ich trinke das schnell። ሕጂ ኣብዚኣ ንእሽተይ መግለፂ ክንህብ እንተ ደኣ ኮይንና፣ ኣብዛ ንእሽተይ መግለፂ ክንህብ እንተ ደኣ ኮይንና፣ das Bier ትብል ኣላ ኩሉ ግዜ። ሕጂ das እንተ ደኣ ንብል እንተ ደኣ ሃሊና፣ es ኢና ንብላ። Es ክንትኮ ንኽእል ኢና ማለት እዩ። Ich trinke das Bier schnell ክንብል ንኽእል ኢና፣ ግን ኣብ ክንድኡ ich trinke es። እዚኣ ሕጂ እዚኣ es፣ እዚኣ es ኩሉ ግዜ ምስ das ክንትኮ ንኽእል ኢና ማለት እዩ። Die ዝወስድ ከዓ ምስዚ ክንትኮ ንኽእል ኢና፣ der ከዓ ምስ er ክንትኮ ንኽእል ኢና ማለት እዩ። Er ክንትኮ ንኽእል ኢና። ስለ ዝኾነ ግን እዚኣ es ስለ ዘላ ሕጂ ich trinke es schnell። ቀልጢፈ ክሰትዮ እየ፣ ቀልጢፈ ካልእ ማለት እዩ። Also እዚኣ ከዓ ልክዕ das Auto mein፣ das ist mein Auto። እዚኣ ማንኪና እያ። Das ist mein Auto ክብል ተኾነ das ist dein Auto። እዚኣ ማንኪና ከዓ dein፣ mein ዋንነት ማለት እዩ ብሓፂሩ። Das ist schon 10 Jahre። ልክዕ እዚኣ እውን ከማያ ክምታ ክንብላ ፀናሕና። ኣብዚኣ das ስለ ዘላ፣ ስለዚ እዚኣ das ክትትክእ ትኽእል እንታይ ትብል? Es እያ ጥራይ ክትትክእ ትኽእል። እዛ ኣርቲክል እዚኣ ግን ንኣብነት das ist meine Tasche ነይራ ተትኸውን ነይራ፣ meine Tasche die ኣርቲክል ስለ ዝወስድ ዝነበረ sie ምበልና ነይርና ማለት እዩ። ወይ ድማ das ist mein Laptop ነይራ ተትኸውን ከዓ ኣርቲክል ላፕቶፕ der ስለ ዝወስድ er ምበልና ነይርና ማለት እዩ። ስለ ዝኾነ ግን እዚኣ ግን das ስለ ዘላ ሕጂ እታ mein ኣርቲክል ናታ das ስለ ዝኾነ ኣብ das ተኪኡ ዝትክእ ከዓ es እዩ ንብል ኣለና። ን die ዝትክእ እንተ ደኣ ኮይኑ ከዓ፣ ን die ዝትክእ ኣርቲክል እንተኮይኑ ከዓ sie ይትክእ ማለት እዩ። ን der ዝትክእ ኣርቲክል ከዓ er ይትክእ ማለት እዩ። Mein Auto, das ist mein Auto። ስለዚ መልሳ ከዓ es፣ es ist schon 10 Jahre alt ማለት እዩ። እዚኣ ማንኪና እያ ድሮ 10 ዓመት ገይራ ከዓ ንምባል ማለት እዩ። Es ist schon 10 Jahre alt፣ ዕድሚያስ 10 ዓመት ማለት እዩ። Meine Nachbarin ist sehr nett, ich möchte dash einladen። እዚኣ እውን ልክዕ ከምያ ተመሳሳሊ፣ ወላ ሓንቲ ፍልይ የብላን። ምክንያቱ meine Nachbarin ኣርቲክል die ስለ ዝወሰደ meine፣ die Nachbarin፣ die Nachbarin ስለ ንብል ist sehr nett። ጎረቤተይ ብጣዕሚ ናይስ፣ ፅቡቅ እዩ ጠባይን ላውለናቱ ፅቡቅ እዩ እንትኾና meine Nachbarin ist sehr nett፣ ጓል እያ ማለት እዩ። Ich möchte sie፣ ሕጂ ich möchte sie ኢና ንብል። ምክንያቱ es ክንብል ኣይንኽእልን፣ ihn እውን ክንብል ኣይንኽእልን ኢና። እንታይ ስለ ዝኾነ ihn ዘይንብል እንታይ ኢልና? Es das ስለ ዘይወስድ ማለት እዩ። Ihn ከዓ der ስለ ዘይወስድ ማለት፣ die ስለ ዝወስድ እንታይ ክንብል ኣለና? Sie ንብል ማለት እዩ። Sie። Meine Nachbarin ist sehr nett, ich möchte sie einladen። Also ናይ መወዳእታ ሕቶና ድማ die Rechnung ist noch offen ማለት እቲ ሕሳብሲ ዝኾነ ትኸፍል ተሊኻ፣ ኦኬ፣ die Rechnung ist noch offen፣ እቲ ዝኸፍሎስ ኦረዲ ንክትከፍሎስ ድልው ኣሎ ማለት ተኸፊቱ ኣሎ ብለክ ንክባል። Die Rechnung፣ Rechnung ማለት ሕሳብ ማለት፣ ist noch offen, ich bezahle sie። Die ስለ ዘላ ኣብዚኣ ንእሽተይ እውን ሕጂ ነዚኣ መግለፂ ክንባ ትኾና። Die ስለ ዘላ ኣብዚኣ፣ die ስለ ዘላ ኣብ die ትትክእ እንታይ ኢልና ነርና? ኣብ ክንዲ das es ትትክእ ኢልና፣ ኣብ ክንዲ die ከዓ ihn ወላ er ትትክእ ክእል ኢልና፣ እዚኣ ከዓ es። ስለዚ ስለምንታይ እዚ ihn ኮይኑ ዘሎ? ኣብ ኣኮዛቲቭ ስለሆነ፣ እቲ bezahlen ኣኮዛቲቭ ስለ ዝኾነ እዩ ሕጂ ihn ክትክእ ዝኽእል ንብል ኣለና። ስለዚ ich bezahle sie ከዓ ንብል። Ich bezahle sie፣ ich bezahle sie ከዓ ንብል። ክቡራት ተኸታተልቲ ናይ ሎሚ በዓል እዚኣ ትመስል ነይራ። ጠቒማትኩም ትኮን ከዓ ተስፋ ይገብር። ንዘይፈለጡ ኣሕዋትና ወገናትና ከዓ ሼር ምባል ከዓ ፅቡቅ ኮይኑ ይስምዓኒ፣ ሼር ንበሉ። ምክንያቱ እንተ ሓቢርና ብዙሓት ሰባት መታን ክርእይዎን ብዙሓት ሰባት እንተ ክመሃርሉ እንተ ኮይኖም ክንመሃረሉ እንተ ኮይና ንስኻትኩም ከዓ ሼር ኢልኩም ንዓይ እንተ ደጊፍኩም እንተ ሓጊዝኩም እሞ። ብዝተረፈ ኣብ ዘለኹም ሰላምን ጥዕናን ይምነ። ብካልእ ትሕዝቶ ዘምፀኩም ሰላም ቀኒ።